ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ረቡዕ 27 ሕዳር ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብደን። ምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ሚኒስተር ዑስማን ሳልሕ ኣብ ማንዛዊ ኣኼባ ሚኒስተራት ጉጅለ መሓዙት ምክልኻል ቻርተር ሕቡራት ሃገራት መደረ ኣስሚዑ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጠለብ ኣባላት ንምምላእ ዘተባብዕ ንጥፈታት የሰላስል ከም ዘሎ ገሊጹ። ኣብ ንኡስ ዞባ ዓዲ ተከሌዛን ሓዳስ መደበር ጥዕና መዓልዲ ንዝነበረ ጸገም ኣቃሊላ። ኣብ ዜናታት ወጻኢ፣ እስራኤልን ምንቅስቓስ ሕዝቡላህን ግዝያዊ ምቁራጽ ተኹሲ ክገብሩ ከም ተሰማምዑ ተጋዊሑ። ኤውሮጳ ሕብረት ንንግዳዊ ዝምድናታት ኣብ ሓደጋ ዘእቱ ስጉምቲ ካብ ምውሳድ ክሕየብ ቻይና ጸዊዓ። ኤውሮጳዊ ሕብረት ንጽላት ምክልኻሉ ብውሽጣዊ ዓቕሙ ከደንፍዕ ግሪኽ ጸዊዓ። ዝርዝር ዜና። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ጉዳይ ፍልስጤም ኣተኲሩ ብ25 ሕዳር ብማንዛ ኣብ ዝተኻየደ ኣኼባ ሚኒስተራት ጉጅለ መሓዙት ምክልኻል ቻርተር ሕቡራት ሃገራት መደረ ኣስሚዑ። ኣብቲ ምኽንያት ኣህጉራዊ መዓልቲ ምሕዝነት ምስ ህዝቢ ፍልስጤም ዝተወደበ ኣኼባ፣ ጽኑዕ ምሕዝነትን ደገፍን ህዝቢ ኤርትራ ንጽንዓት ህዝቢ ፍልስጤም ዝገለጸ ሚኒስተር ዑስማን፣ መሰል ርእሰ ውሳኔ እምነ ኩርናዕ ቻርተር ሕቡራት ሃገራትን ኣህጉራዊ ሕግን ስለ ዝኾነ፣ ኤርትራ ኣብ ጎኒ ሕጋውን ፍትሓውን ሕቶ ህዝቢ ፍልስጤም ንርእሰ ውሳኔ፣ ሰላምን ፍትሕን ደው ከም እትብል ኣረጋጊጹ። ሚኒስተር ዑስማን ኣስዒቡ፣ ዋላ እኳ መገዲ ሰላም ገና ብድሆታት እንተሃለዎ፣ እናዓበየ ዝመጽእ ዘሎ ኣህጉራዊ ኣፍልጦ ንቓልሲ ህዝቢ ፍልስጤም ኣገዳሲ ስጉሚ ንቕድሚት ከም ዝኾነ ብምጥቃስ፣ ህዝቢ ፍልስጤም ከም ዝኾነ ህዝቢ ኣብዛ ዓለም መሰልን ሓርነትን ከም ዝግብኦ ኣስሚሩሉ። ኣብ መወዳእታ ድማ፣ ሓድነት ሓይሊ ስለ ዝኾነ፣ ኣብዚ ከቢድ እዋን ኩሎም ፍልስጤማውያን ኣብቲ መሰል ርእሰ ውሳኔን ፍትሕን ንምርግጋጽ ዝካየድ ቃልሲ ክዓስሉ ከም ዝግባእ ኣስሚሩሉ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዝተፈላለዩ ዞባታት ሃገርና ጠለብ ኣባላት ብሓፈሻ መዳይ ጥዕና ድማ ብፍላይ ንምምላእ ዘተባብዕ ንጥፈታት የሰላስል ከም ዘሎ ገሊጹ። ወኪል ኤሪና ዮናታን ዕብየም መልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ምስ ጥዕና ዝተኣሳሰር ጠለብ ኣባላት ንምምላእ ዘተባብዕ ንጥፈታት የሰላስል ከም ዘሎ ገሊጹ። ሓላፊ ክፍሊ ውዳበን ሓበሬታን ኣቶ መሓመድ ኑር እድሪስ ነዚ ዝገለጸ፣ ማሕበር ኣብ ዝሓለፈ ዓመታት ኣብ ኣስመራ ንዘዋደዶ ሕክምና ዓይንን መመስርሒ መነጽርን፣ ዘካየዶ ፈተነ ምምስራሕ ባዮጋዝ፣ ዘዋደዶ ማእከላት ኣካላዊ ምንቅስቓስ ማለት ጂምናዝዩም፣ ከምኡውን ኣብ መዓስከር ደንደን ዝኸፍቶ ዘሎ ሓድሽ ክሊኒክ ሕክምና ስኒ ኣመልኪቱ ንኤሪና ኣብ ዝሃቦ ሓበሬታ እዩ። ንፈተነ ባዮጋዝ ብዝምልከት፣ ኣብ 2022 ኣብ ዞባ ማእከል ንኡስ ዞባ ሰረጀቓ ብሓንቲ ስድራ ከም እተበጋገሰ፣ ዕዉት ኮይኑ ስለ ዝተረኽበ ድማ፣ ካብ ኩለን ዞባታት ንዝተዋጽኡ ልዕሊ 300 ኣባላት ስልጠና ብምውዳብ፣ እቲ መደብ ኣብ ዞባታት ዓንሰባ፣ ደቡብን ማእከልን ከም ዝሰፍሕ ከም እተገብረ ገሊጹ። ኣቶ መሓመድ ኑር ኣስዒቡ፣ ኣብ ቀጽሪ ማእከላይ ቤት ጽሕፈት ማሕበር ዝተደኮነ ሕክምና ዓይንን መመስርሒ መነጽር ዓይንን ንስንኩላን ብፍርቂ ዋጋ፣ ንኣባላት ማሕበር፣ ብዕድመ ንዝደፍኡ ዜጋታትን ኣብ ትምህርቲ ንዝርከቡ ቆልዑን ድማ ብስማዊ ክፍሊት ኣገልግሎት ይህብ ከም ዘሎ ኣፍሊጡ። ብዘይካዚ፣ ብሓንቲ ግድስቲ ኤርትራዊት ነባሪት ጀርመንን መሓዛ ኤርትራ ጀርመናውን ንዝተለገሰ ሓድሽ መሳርሒታት ሕክምና ስኒ፣ ምስ ሚኒስትርታት ጥዕናን ዕዮን ማሕበራዊ ድሕነትን ብምትሕብባር፣ ንዕኡ ዝኸውን መርኣዪ ክፍልን ሰብ ሞያ ሕክምና ስንን ንምምዳብ ይስራሕ ከም ዘሎ ሓቢሩ። ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ማእከላት ጂምናዝዩም ኣቶ ሳንድሮ ኣስፋሃ ብግዲኡ፣ ማሕበር ምስ መሻርኽቱ ብምውህሃድ ኪኖ ዞባ ማእከል ኣብ ዞባታት ደቡብ፣ ዓንሰባን ጋሽ ባርካን ሓርበኛታት ስንኩላን ኲናትን ብሕማም መልመስትን ዘጋጠሞም ዜጋታትን ዝግልገልሉ ዘመናዊ መሳርሒታት ዝዓጠቐ ማእከላት ተኸፊቱ ከም ዘሎ ገሊጹ። ኣብ ካልእ ዜና ምስ ንሰገር፣ ኣብ መዓልዲ ንኡስ ዞባ ዓዲ ተክሌዛን ብተበግሶ ነበርቲ ዝተሃንጸት ሽዱሽተ ክፍልታት ዘለዋ ሓዳስ መደበር ጥዕና ኣብቲ ከባቢ ንጸንሐ ጸገም ኣገልግሎት ጥዕና ከም ዘቃለለት ተሓቢሩ። ቅድሚ ሕጂ ዝሓመመ ሰብ ጸይሮም ብኣጋር ናይ 3 ሰዓት ተጓዒዞም ናብ ዓዲ ተክሌዛን ክኸዱ ምጽናሖም ዝገለጹ ነበርቲ፣ ምስ ምጅማር ኣገልግሎት እታ መደበር ጸገሞም ከም እተቓለለ ገሊጾም። እዛ ትካል ጥዕና ኣገልግሎት ካብ ትጅምር ክንክን ቅድሚ ሕርሲ ካብ 59% ናብ 80% ክብ ከም ዝበለ ዝሓበረ ሓላፊ እታ መደበር ጥዕና ነርስ መውለዳን ቢንያም ኣስፋሃ፣ እትህቦ ኣገልግሎት ንምስፋሕ ተወሰኽቲ ሞያውያንን መሳርሒታትን ክምደበላ ኣዘኻኺሩ። ምምሕዳር ከባቢ መዓልዲ ካብ ንኡስ ዞባ ዓተክሌዛን ኣስታት 20 ኪሎ ሜትር ንሸነኽ ሰሜናዊ ምብራቕ ርሒቓ ትርከብ። ኣብ ዓሰብ ምምሕዳር ከባቢ ሸኻይቶ ርክብ ፖሊስን ህዝብን ብምድልዳል ገበን ንምክልኻል ዝዓለመ ዘተ ተኻይዱ። ኣዛዚ ሳልሳይ መደበር ፖሊስ ምክትል ተለንተ ሻውሽ ወልደ ገብርኤል ኣብ ዝሃቦ መግለጺ፣ ፖሊስ ምስ ህዝቢ ዝገብሮ ቀጻሊ ርክባት ነቲ ዘሎ ዝምድና ብምዕዛዝ ተራ ህዝቢ ኣብ ምውሓስ ጸጥታ ከባቢ ክብ ምባል ከም ዝኾነ ሓቢሩ። በብከባቢኡ ዝቖሙ ኮማዊ ፖሊስ ኣብ ምክልኻል ገበንን ምቅላዕ ገበነኛታትን ዝገብርዎ ዘለዉ ኣበርክቶ ቀሊል ከም ዘይኮነ ብምጥቃስ፣ ንገበን ዝጽይንን ከይሳዕረረ ዝገትእን ሕብረተሰባዊ ክብርታት ኣብ ተካእቲ ወለዶታት ንክሰርጽ ወለዲ ብትግሃት ክሰርሕሉ ኣዘኻኺሩ። ሓላፊ መርመራ ገበን ሳልሳይ መደበር ኣቶ ዮሴፍ ገብረ መስቀል ብወገኑ፣ ኣብ ቀዳሞት ትሽዓተ ኣዋርሕ ናይዚ ዓመት ብዛዕባ ዝተመዝገበ ተርእዮ ገበናትን በደላትን፣ ከምኡውን ጥሕሰት ሕግታት ትራፊክ ድሕሪ ምዝርዛር፣ ዘሰክፍ ተርእዮታት እኳ እንተዘየለ፣ ወነንቲ ትካላት ንብረቶምን ገንዘቦምን ንስርቂ ብዘይዕድም ኣገባብ ክዕቅቡ ተማሕጺኑ። ኣብ ዞባ ጋሽ ባርካ፣ ንኡስ ዞባታት ባረንቱ፣ ጎለጀን ኦምሓጀርን ኣብ ትካላት ንግድን ወሃብቲ ኣገልግሎታትን ዝተኻየደ ናይ ምቁጽጻር ንጥፈታት ዝተረኽቡ ናይ ተጠቃምነት ዕለቶም ዝወደቐ ሃለኽቲ ተወጊዶም። ኣባል ኣሃዱ ሕግን ስርዓትን ባረንቱ ዘርእሰናይ እምባየን ኣመሓዳሪ ሓውሲ ከተማ ኦምሓጀር ዓሊ ስዒድ ሓሰንን ኣብ ዝሃብዎ ሓበሬታ፣ እቲ ናይ ምውጋድ ስጉምቲ ዝተወስዶም ሃለኽቲ ዕሹግ መግብታት ዝርከቦ ዝብላዕን ዝስተን፣ መድሃኒት ሰብን እንስሳታትን፣ ከምኡውን ጸረ ጻህያይን ባልዕን ከም ዘጠቓልሉ ገሊጾም። ኣባል ቤት ጽሕፈት ጥዕና ንኡስ ዞባ ባረንቱ ወደባት ኣሰፋውን ኣባል ፖሊስ ንኡስ ዞባ ናስር ከርፈን ብግደኦም፣ ናይ ተጠቃምነት ዕለቶም ዝወደቐ ሃለኽቲ ዘስዕቦ ጥዕናዊ ጸገማት ከቢድ ስለ ዝኾነ ንምቁጽጻሮም ኣብ ዝካየድ ጻዕሪ ኩሉ ዜጋ ብንቕሓት ክሳተፍ ተማሕጺኖም። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። እስራኤልን ሊባኖሳዊ ምንቅስቓስ ሕዝቡላህን ግዝያዊ ምቁራጽ ተኹሲ ክገብሩ ከም እተሰማምዑ ተጋዊሑ። እዚ ብመንጎኝነት ኣሜሪካ ዝተበጽሐ ስምምዕ ካብ ሎሚ 27 ሕዳር ን60 መዓልታት ዝጸንዕ ኮይኑ፣ እስራኤል ኣብ ግዝኣት ሊባኖስ ኣዋፊራቶ ንጸንሐት ሰራዊታ ክትስሕብ ዘኽእል ምዃኑ ተገሊጹ። ነቲ ስምምዕ ዘላቒ ንምግባሩ ከም ትሰርሕ ዝገለጸት ኣሜሪካ፣ ክልቲኦም ወገናት ተኹታኹ ንጥፈታት ካብ ምክያድ ክሕየቡ ጸዊዓ ኣላ። ይኹን እምበር፣ እስራኤል ተመዛበልቲ ደቡባዊ ሊባኖስ ናብ መንበሪኦም ከይምለሱ ተጠንቅቕ ብምህላዋ፣ ኣብ ልዕሊ ሕዝቡላህ ተካይዶ ደብዳብ ክትቅጽሎ ከም ትኽእል ዝእንፍት ከም ዝኾነ ናይ ቀረባ ተዓዘብቲ ይእምቱ። እስራኤል ኣብ ወሽመጥ ቃዛ ምቁራጽ ተኹሲ ክግበር ክብጻሕ ንዝጸንሐ ስማዊ ስምምዓት ብተደጋጋሚ ክትጥሕሶ ብምጽናሕ፣ እዚ ምስ ሕዝቡላህ ዝበጽሓቶ ስልታውን ሰንኮፍን ምዃኑ ይጥቀስ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር እስራኤል ቤንያሚን ኔታንያሁ፣ እቲ ግዝያዊ ምቁራጽ ተኹሲ ሃገሩ ጠመተኣ ናብ ኢራንን ምንቅስቓስ ሓማስን ክትገብር ከም ዘኽእላ ሓቢሩ ኣሎ። እስራኤል ኣብ ሊባኖስ ከተካይዶ ብጸንሐት ወታደራዊ ስርሒት ልዕሊ 3800 ሰባት ክቕተሉ እንከለዉ፣ ኣስታት 16,000 ድማ ቆሲሎም። ብዘይካዚ፣ በቲ ስርሒት ልዕሊ 1.5 ሚልዮን ሊባኖሳውያን ከም እተመዛበሉን ኣስታት 7 ቢልዮን ዶላር ዝግመት ዕንወት ከም ዝወረደን ጸብጻባት ይሕብሩ። ኤውሮጳዊ ሕብረት ንግዳዊ ዝምድናታት ኣብ ሓደጋ ዘእቱ ስጉምቲ ካብ ምውሳድ ክሕየብ ህዝባዊት ሪፓብሊክ ቻይና ጸዊዓ። እዚ ዝተገልጸ፣ እቲ ሕብረት ምስ ሩስያ ምትእስሳር ከም ዘለወን ኣብ ልዕሊ ዝጠቐሰን ኩባንያታት ቻይና እገዳ ከም ዘጽደቐ ድሕሪ ምሕባሩ እዩ። ሃገሩ ምስ ሩስያ ዘለዋ ዝምድናታት ንኻልኦት ወገናት ብኣሉታ ዝጸሉ ከም ዘይኮነ ዝጠቐሰ ሚኒስትሪ ጉዳያት ወጻኢ ቻይና፣ እቲ ሕብረት ዝኽተሎ ዘሎ ድርብ ዕያር ዝሓዘ መለክዒታት ከቋርጾ ኣተሓሳሲቡ። ቻይና ኣብ ልዕሊ ኩባንያታታ ክውሰድ ንዝኽእል ስጉምታት ተመጣጣኒ ምላሽ ክትህበሉ ምዃና ኣጠንቂቓ ኣላ። ኤውሮጳዊ ሕብረት ምስ ሩስያ ምትእስሳር ከም ዘለወን ኣብ ልዕሊ ዝኸሰን ኩባንያታት ካልኦት ሃገራት እገዳታት ከጽድቕ ከም ዝጸንሐ ይግለጽ። ኤውሮጳዊ ሕብረት ንጽላት ምክልኻሉ ብውሽጣዊ ዓቕሙ ከደንፍዕ ግሪክ ጸዊዓ። እቲ ሕብረት ኣብ ምምዕባል ጽላት ምክልኻል ከምቲ ዝድለ ይስጉም ከም ዘየለ ዝገለጸ ቀዳማይ ሚኒስተር ግሪክ ክሪያኮስ ሚትሶታኪስ፣ ኣባላት ነቲ ጽላት ዝገብርኦ ባጀት ክብ ከብልኦ ተሓሳሲቡ ኣሎ። ነቲ መደብ ክውን ንምግባር ኣባል ሃገራት ኢንዱስትሪ ኣጽዋረን ከማዕብላን ምስ ካልኦት ሃገራት ብቐንዱ ከኣ ምስ ኔቶ ዘለዎም ዝምድናታት ከደንፍዓ ቀዳማይ ሚኒስተር ሚትሶታኪስ ብተወሳኺ ጸዊዑ ኣሎ። ኣባል ኤውሮጳዊ ሕብረት ዝኾነት ግሪክ ዓመታዊ 3% ካብ ጃምላ ሃገራዊ እቶታ ንጽላት ምክልኻል ከም ትስልዓ ትገልጽ። ናይ 2024 ጠቕላላ ባጀት ምክልኻል ኤውሮጳዊ ሕብረት 326 ቢልዮን ዶላር ጥራይ ምንባሩ፣ እዚ ድማ ኣብ ዕቤት ናይቲ ጽላት ዝጥቀስ ተራ ከም ዘይህልዎ ወታደራውያን ክኢላታት ይጠቕሱ። ፈረንሳ እትርከበን ብርክት ዝበላ ኣባላት ኤውሮጳዊ ሕብረት ብውሽጣዊ ዓቕሙ ወታደራዊ ጽላቶ ከደንፍዕ ክጽውዓ ጸኒሐን እየን። ከም ሳዕቤኑ ናይ ወጻኢ ፖሊሲታት ኤውሮጳዊ ሕብረት ብውሳኔታት ኣሜሪካ ክጥምዘዝ ምጽንሑ ክኢላታት ይሕብሩ። ብ26 ሕዳር ኣብ ምዕራባዊ ሸነኽ ጃፓን ዝተኸስተ 6.4 ሬክተር ምቅጥቃጥ ምድሪ መጠናዊ ዕንወት ኣውሪዱ። ክኢላታት ስነ ምድሪ ጃፓን እቲ ኣብ 10 ኪሎ ሜትር ማዕሙቕ ዘጋጠመ ምንቅጥቃጥ ኣብ ፈለማ ሓደጋ ሱናሚ ከስዕብ ከም ዝኽእል መጠንቀቕታ ከም ዘመሓላለፉ እዩ ዝግለጽ። ተወሳኺ ምንቅጥቃጥ ከጋጥም ከም ዝኽእል ዝኣመተ መንግስቲ ጃፓን ነበርቲ ናይቲ ከባቢ ጥንቃቐ ክዘውትሩ ኣተሓሳሲቡሎም። ኣብ ጃፓን ሓደጋ ምንቅጥቃጥ ምድሪ ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጸባት ኣብ ምጅማር ናይዚ ዓመት ብዘጋጠመ 7.6 ሬክተር ምንቅጥቃጥ ልዕሊ 400 ሰባት ከም ዝሞቱ የረድኡ። ሩስያን ኢራንን ኣብ ዘካየድኦ ክልታዊ ንግዳዊ ምልውዋጥ ተጠቃምነት ዶላር ኣሜሪካ ጠቕሊለን ከም ዘወግዳ ብወግዒ ኣፍሊጠን። መሰረት ሓበሬታ ሰመዚ ማእከላይ ባንክታት ክልቲአን ሃገራት ከም ኣካል እቲ ብልዕሊአን ጸኒዑ ዘሎ ዘይፍትሓዊ እገዳታት ንምምካት ዘካየድኦ ዘለዋ ጻዕሪ ብናይ ገዛእ ርእሰን ባጤራ ክጥቀማ ከም ዝወሰና ተፈሊጡ። ሩስያን ኢራንን ተጠቃምነት ዶላር ኣሜሪካ ንምቁራጽ ዘኽእል ስምምዕ ኣብ ወርሒ ታሕሳስ 2023 ከም ዝኸተማ ዝፍለጥ እዩ። ተጠቃምነት ዶላር ኣሜሪካ ንምቁራጽ ዝሰርሓ ዘለዋ ህዝባዊት ሪፓብሊክ ቻይናን ሩስያን እውን ኣብ 2023 ካብ ዘካየድኦ ንግዳዊ ምልውዋጥ እቲ ልዕሊ 90 ሚእታዊት ብናይ ገዛእ ርእሰን ባጤራ ከም ዝነበረ ጸብጻባት የረድኡ። ብርክት ዝበላ ሃገራት ላቲን ኣሜሪካን ኣባላት ብሪክስን እውን ኣብ ዝገብርኦ ንግዳዊ ምልውዋጥ ተጠቃምነት ዶላር ኣሜሪካ ክወግዳ ይነጥፋ ከም ዘለዋ ይፍለጥ። ኣሜሪካ ንባጤራ ዶላር ከም መሳርሒ ዕብለላ ክትጥቀመሉ ምጽንሓ እዮም ጸብጻባት ዘረድኡ። ብሪጣንያ ምስ ኲናት ዩክሬን ዝተኣሳሰር ኣብ ልዕሊ ሩስያ ሓድሽ እገዳ ኣጽዲቓ። እቲ እገዳ ብቐንዱ ንጽላት ነዳዲ ሩስያ ዘነጻጸረ ኮይኑ፣ ብሪጣንያ ቀዲማ ኣብ ልዕሊ ሩስያ ካብ ዝወሰደቶ ተመሳሳሊ ስጉምቲ ዝዓበየ ምዃኑ ጸብጻባት የረድኡ። እቲ ስጉምቲ መቐጸልታ ናይቲ ሃገራት ምዕራብ ኣብ ልዕሊ ሃገሩ ከካይድኦ ዝጸንሓ ኩሉ መዳያዊ ተጻብኦታት ምዃኑ ዝወቐሰ መንግስቲ ሩስያ መልሰ ግብሪ ከም ዝህበሉ ሓቢሩ ኣሎ። ብሪጣንያ ኣብ ጉዳይ ኲናት ዩክሬን ትኽተሎ ዘላ ተጻብኣ ፖሊሲ ደው ብምባል፣ እቲ ኲናት ሰላማዊ መፍትሒ ክረክብ ክጽዕር መንግስቲ ሩስያ ብተደጋጋሚ ክጽውዕ ጸኒሑ እዩ። እታ ሃገር ንዩክሬን ገዚፍ ወታደራዊ ደገፍ ካብ ዝገብራ ዘለዋ ኣባላት ኔቶ ምዃና ይጥቀስ። ኣብ ኢንዶኔዥያ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ብውሕዱ 20 ሰባት ሞይቶም። በቲ ኣብ ደሴት ሱማትራ ዝተኸስተ ተፈጥሮኣዊ ሓደጋ ዓሰርተታት ከም ዝቖሰሉን ደሃዮም ከም ዝጠፍአን ዝሓበሩ ሰብ መዚ ስርሒት ምድሓን ህይወት ኢንዶኔዥያ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ ኣብ ትሕተ ቅርጺ ብሓፈሻ ኣብ ልዕሊ ኣባይትን መስመራት ኤሌክትሪሲቲን ድማ ብፍላይ ዕንወት ከም ዝወረደ ተፈሊጡ። ኣብታ ሃገር ኣብ ዝሓለፈ ወርሒ ጉንበት ብዝተኸስተ ተመሳሳሊ ሓደጋ ኣስታት 70 ሰባት ከም ዝሞቱ ጸብጻባት የረድኡ። ኢንዶኔዥያ ብዕልቕልቕ፣ ምህማም መሬት፣ ምንቅጥቃጥ ምድሪ፣ እሳተ ጎመራን ካልእ ባህርያዊ ሓደጋታትን ሕልፊ ካልኦት ሃገራት ከም እትጥቃዕ ይግለጽ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስታት ዜና ክደግመልኩም። ሚኒስተር ዑስማን ሳልሕ ኣብ ማንዛዊ ኣኼባ ሚኒስተራት ጉጅለ መሓዙት ምክልኻል ቻርተር ሕቡራት ሃገራት መደረ ኣስሚዑ። ሃገራዊ ማሕበር ሓርበኛ ስንኩላን ኲናት ኤርትራ ጠለብ ኣባላት ንምምላእ ዘተባብዕ ንጥፈታት የሰላስል ከም ዘሎ ገሊጹ። ኣብ ንኡስ ዞባ ዓዲ ተክሌዛን ሓዳስ መደበር ጥዕና መዓልዲ ንዝነበረ ጸገም ኣቃሊላ። እስራኤልን ምንቅስቓስ ሕዝቡላህን ግዝያዊ ምቁራጽ ተኹሲ ክገብሩ ከም እተሰማምዑ ተጋዊሑ። ኤውሮጳዊ ሕብረት ንግዳዊ ዝምድናታት ኣብ ሓደጋ ዘእቱ ስጉምቲ ካብ ምውሳድ ክሕየብ ቻይና ጸዊዓ። ኤውሮጳዊ ሕብረት ንጽላት ምክልኻሉ ብውሽጣዊ ዓቕሙ ከደንፍዕ ግሪክ ጸዊዓ። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ምስ መደባት ፋና ሓቢርኩም።